ብግዜ ህፃንነትና ዘጋጥሙና ነገራት ኣለዉ። ዝተበደልናዮ፣ ብስድራና ብዝተፈላለዩ ሰባት ዝተፀረፍናዮ፣ ዝተዓመፅናዮ፣ ዝተጋፋዕናዮ፣ ልክዕ ከም ሰብ ዘይተሓሰብናሎም ኩነታት ኣለዉና። እዞም ኩነታት ክሳብ ሕጂ እንዳመፁ ዘሳቕዩና ኣብ ኣእምሮና ይመላለሱ እዮም። ካብዚ ስምዒት እዚ ክንወፅእ ንፍትን ኢና፣ ግን ዘይከኣልናዮ በዛ ቪድዮ እዚኣ ከመይ ጌርና ካብዚ ስምዒት እዚ ከም ንወፅእ ክንርኢ ኢና። ብዙሕ ግዜ ዝመላለሱና ሓሳባት ኣለዉ። እሶም ከዓኒ በቃ ኣነ እኮ የረብሕኒ ድምፂ ኣለና፣ በቃ እስኻ ዝተባሃልካዮ ብዝተፈላለዩ ናይ ቤተሰባትካ ክኾኑ ይኽእሉ፣ ናይ ከባቢኻ ክኸውን ይኽእል፣ ናይ መምሃራንካ ክኸውን ይኽእል። እዚ ድምፂ እዚ እንዳተመላለሰ ሕቂቕ የብለካ እዩ። ግን ካብዚ ነገር እዚ ክትውፅእ ትፍትን እሞ ሓደ ነገር ክትገብር ትፍትን እሞ ኣብቲ ዝገበርካዮ ዘይዕዉት ትኸውን። ኣይ ኣነ ደኣ በቃ ነፍሰይ እኮ ኣይትረብሕን እያ ተባሂለ እኮ እየ። ኣነ እኮ በቃ ዝተጓሓፍኩ እየ። ኣነ እኮ ክፅረፍ ዝግባኣኒ ሰብ እዩ እንዳበልካ ኩሉ ግዜ ነፍስና ንወቅስ ኢና። እዚ ነገር እዚ ክንኣልዮ ንፍትን ኢና። እምበኣር ሕጂ ርኢና ኣለና። ልክዕ እዛ ምስሊ እዚኣ ከም ንሪኣ ዘለና ሓደ ነገር ክትገብር ከለኻ ኣብቲ ዘሎ ነገር ወላ ሓንቲ ኣይተምፅን እያ። መሊስካ ክትቅፅል ኢኻ። እቲ ነገር እቲ ከም ዘለዎ ክቅፅል እዩ። መሊስካ ክትቅፅል ኢኻ። ኣብዚ ተሓሳስባ፣ ኣብዚ ኣረዳድኣ እዚ እንዳተቃለስካ ከለኻ እቲ ነገር ምህሳስ ይኣብየካ፣ ምጥፋእ ይኣብየካ። ኣብ ሓፂር ግዜ ክትልውጦ ህርድግ ትብል እሞ ግን ከዓ ምኽኣል ጠቕሊሉ ይኣብየካ። ኣብ መንጎ ከምዚ ናይ ተስፋ ምቑራፅ ስምዒት መፀካ፣ ግን ከዓ በለጭ ኢሉ ከዓ ሃንደበት ኖ ክገብር እየ በቃ ካብዚ ነገር እዚ ክወፅእ ኣለኒ፣ ክቃለስ ኣለኒ፣ ዝተፈላለዩ ቪድዮታት ርኢኻ ከዓ መሊሰ ክትስእ ኣለኒ ከዓ ትብል። ግን ምስ ከድካ ምስ ተጓዓዝካ ከዓ ኣብ መንጎ ከዓ መሊሱ ከዓ ሕሰካ። እቲ ቃንዛ እቲ ድምፂ ይመላለሰካ ማለት እዩ። በዚ ኣጋጣሚ ምስ ከድካ ምስ ተጓዓዝካ ትደክም ማለት እዩ። ምስ ደኸምካ ሕጂ እንታይ ክገብር ዘለኒ? ከድካ ኢኻ። ሽዑ በጋጣሚ እንተስ ኣብ ቤተክርስትያን፣ እንተስ ኣብ መስጊድ፣ እንተስ ብዝተፈላለዩ ኣብ ዝኾነ ሰሚናራት ተማሂርካ እስኻ ብሉፅነት ምዃንካ፣ ፈጣሪ ንዓኻ ክፈጥረካ ከሎ ብሉፅ ገይሩ ከም ዝፈጠረካ ተስተውዕል፣ ትርዳእ፣ ትመሃር እሞ ኦኬ እዚ ነገር እዚ እንድሕር ኮይኑ ክቕፅል ኣለኒ ዝብል ሓሳብ ሒዝካ ኢኻ ትስእ። ግን እንዳተጓዓዝካ እንዳተጓዓዝካ እቲ ግዜ ዝነውሐ መስለካ። እምቧ እዚ ናተይ ግዜ ክሳዕ መዓስ እዩ ከምዚ ኢልካ እንዳበልካ ግን ጉዕዞኻ ኣየቋረፅካን ዘለኻ። እቲ ክትከዶ ዘለኻ ትኸዶ ኣለኻ፣ ትኸይድ ኣለኻ፣ ትጓዓዝ ኣለኻ፣ ግን ጥብ ዝብል ነገር የለን። ሽዑ እንዳበለ እንዳበለ ምስ ቀፀልካ ግን ተስፋ እንዳረኣኻ እቲ ዘሎ ፀልማት ዝነበረ ህይወትካ ፀርፊ እቲ ድምፅታት እንዳጠፍአ ብሓደሽቲ ድምፅታት እንዳተተክአ መፅእ ማለት እዩ። በቶም ዝደለኻዮም ክትገብር ከም ትኽእል ክትከውን ዓቕሚ ከም ዘለካ ክእለት ከም ዘለካ ማለት እዩ። እዚ ሒዝካ እንዳኸድካ እንዳዓንበብካ መሊስካ እንዳወሰኽካ እንዳወሰኽካ ድሕሪ ግዜ ብምሉኡ ስምብራታትካ ብምሉኡ ቃንዛኻ ብምሉኡ እቲ ሕማም ናትካ እንዳጠፍአ ከይድ እሞ ብምሉእ ብምሉእ ሓዊኻ እቲ ደሊኻዮ ዘለኻ እቲ ክትበፅሖ ዘለካ በዓል ራኢ ኾንካ ራኢኻ ትጭብጥ ማለት እዩ። በዚ ኣጋጣሚ እንቋዕ ሓጎሰካ፣ እንቋዕ ሓጎሰኪ ከይተሓለልካ ስለ ዝገበርካ። ግን ኩሉ ግዜ ብዝደለኻዮ ሰሰናዩ ሰላም ዝኾኑ ሓሳባት ደጋጊምካ ብምሕሳብ ምስ ሰላማውያን ሰባት ብምኻድን እቲ ነገራት ብምስራሕን ጥራሕ እዩ ክመፅእ ዝኽእል። ተስፋ እንድሕር ቆሪፅካ ኣብቲ ዝነበርካዮ እቶም ዝነበርካዮም ድምፅታት ካባኻ ክጠፍኡ ይክእሉን እዮም። ናይ ሕጂ የቐንየለይ።